سلام كبرات تختاتلتي يوتيوب شانل سينما سمرن لومون كم وترو زتفلالي حبرتات حيزنا لكم قريبنا لنا لمكتتالكم بخبر نعدم أرسنال نأكافالي إسبانيويت كلب إسبانيول مارك روخو نمفرام أبز جبر زلو غالسي نتمسرح تمرحو كمزلا كاب إسبانيا زوت زلو زينة تحبيرهم سلطاني مدفعنيات أرتيتا زغط العامت نتاقانتا ناب إيروبا ومدرخا كمل سواز زخول تتصاوتن منداي أبعداقا هاسو أبزو لزولك زي أنفتو نابزو ود 23 عامت إسبانيوي غير ولم كم حساب أرتيتا انتخوني دمانو توماس بارتي نروخان أما أكلا سليفو تاقانتا ناب اتلليلوك ادت صوتا نملاسايوم كلبو إسبانيول ناب لا ليغا كاب تحتوى درجة مهلا روخا أب كرامات كاب تاقانتا كسنابت مخانو ستصاوتاي كربت زلو موغانات يحبرم نزي مسرح كون مقبار دما اتتصاوتاي حدش وكيل قوتشير لهم روخا لوم عمتني كلبو اسبانيول وكيلو 33 قطمات أساليتيم أرسنال نروخا انتدا بإميريتس كتعلبون كوينا دما 4 مليون كتكفل كتقدديم بسنكي زرخبو زلو حصرت ناي تسلفنت أو ليفربول كابتا غانتا كوتسيو زبهالو لتصنح بيلجيموي أتقعيتا غانتا ديبوك أوريجي نتزينا بمقوام أب أنفيل كتصنح كمزدلي حبير لهم أوريجي أب زعمت أب شديشة قطمات بريمير ليج تراي مسك قدامت عسرت حاده كسلف بقيم كابزوم تسلف لهم قطمات دما سلسته شوطات مسكعت كرخب كيليوم ليفربول زحلف عمت تعواتي تشامبيونز ليج أب زخونة لغزي أبركتو أوريجي لعول كام زنبره زذكريم يخون برني وانبر تغيرت ليفربول آمين إلو استقبل زمسل أوريجي مساقانتا نتوسقتي عمتات كتصنح كمزدلي مسمع كانت زين هاقرو أبز قبروك على محتت حبيرم أب كل تشعن 14 دحر مس هاقرو أوانج على مستافو ناب ليفربول تتصنبر أوريجي كلت عمتات بالغاح كاب كالوت كلبات تزواويرو منبارو إفلتيوم أبزر زراسمات فرمتي كلب ليفربول تصنح نيجيرياوي أتقعي كلب لله فيكتور أوسيمين ناب إيطالياوي كلب نابولي نمتصنبر أب شاف بتصحيح خمزلو تحبيرم أقدمون حطوطات مانشستر يونايتد أرسنال كتصبت تصنح أوسيمين أتن كلبات أبو تقدسنت كجبرا بزي مخالنيو أنفوتو ناب نابلس أغني عزلم ليفربول ولا كوادي حيران تمسرح انت تتصنبرتو كسلت أغن أي كالن مس دايركتور سبورت نابولي تزرر أوسيمين أب كربا معلتات بوقع نبرت نابولي كخون تثبيتي قبرلهم عسران حرن عمت أوسيمين لوم عمت نكلو ليلة مريحو 10 منتشسات بشم خمس قبن كله ليلة دمها قبلي حد فرنسا هرب عد رجع حزاو درات خزازم العل أبر كتو كابز قبور تتصاوتي اتاقانتايم أب كل تشحن 10 فلا ما يتصوتو نهاجرات قانتا نيجيرا زكايد أوسيمين بسمو حانت شوتو كمزقب كي اليوم مانشستر يونايتد نحد كابولصات تخلخلت عالمنا كخون بقع زلو ميلان سكرينر ناب اولد ترافورد نمصا نفرنساي اتقعيتا غانتا مارشال انتر ميلان يحلفا كتبا كم تخل تغليصم انطونيو مارشال دحر ملاس قطمات بريمير ليج ابز بلصه بقعت يزركب يكون بر انتر ميلان ابزي فرنساي تقداسنت يحجرا مهلا نتخلخليا سكرينر يونايتد مهاب مارشال كتمصو زلو ادليت كليصالم ابز عمت مس انتر ميلان بمخان 28 قطمات زكاير سكرينر كلبو انتر ميلان ابز العمت أب قطمات شامبيونز ليج نمستاف أب تقبرو زل غالسي جامو أب مبركات زركب تتصاوت هيوم ببقعت حل ولداتو كيبا زي كسنة زولا سلطاني تشيلسي فرانك لامبارد نت اسبانياي اب كرامات كفانو قمزخل مسا سلطاني قربت زلو موغنات غليصم كمتكاتو دما كاب اياكس كوص مخانو زنغرو زلو حل ولدات تغانتا اونانا ناب ستانفورد بريج كمصو مدبات حنصيص خم زلو ات حبريتا وسيو غليصم نت مسرح نمقلطاف دما 26 مليون سلعو مس وكلتي تتصاوتاي زربات يكايد كم زلو مرب حبريتا ز اتليتيك اب امتاتا اسفيرام كان خلت عامت كاب اتليتيكو مدريد بسبعان 1 مليون ناب تشيلسي فرم كيبا زوصلو ገንዘብ ዝመልስ ብقعት ينصبرق بزي مهلاوي ببزحا سدرابيت كعسو اغري تشيلسي تقاومو زغطمو زلم كاب اياكس نموصا ابدو كخي زلو اونانا معلبيو تشيلسي كتكون كم تخلون تغميتلم تشيلسي كاب اونانا بتوسخي اب شفيل بلقا حمصوا زركب نبرت مانشستر يونايتد زخونه هندرسونون اب زرزر اسمات فرمتي سريعتهم زلا حلو لداتيوم
ተኸላኻላይ ማንቸስተር ዩናይትድ ፊል ጆንስ ኣብ ረዳር ክለባት ጣልያን ከም ዝኣተወ ተገሊጹ። ኣብ ማንቸስተር ዩናይትድ ን9 ዓመታት ዝጸንሐ ጆንስ ብኣሰልጣኒ ሶልሻየር ክምረጽ ኣይከኣለን። ተጻወትቲ ድማ ናይ ምስላፍ ዕድል ንምርካብ ድሕሪ ማጓየር ሊንዶልፍን ቤይልን ተሰሪዑ ብምህላው ኣብ ወርሒ ነሓሰ ኣብ ዝኽፈት መስኮት ምስጋር ተጻወትቲ ናብ ዝሓሸ ናይ ምስላፍ ዕድል ክረኸበላ ዝኽእል ጋንታ ክጽንበር ከም ዝኽእል ይግመት። ብመሰረት መርበብ ሓበሬታ ኣትሌቲክ ድማ ብርክት ዝበላ ጋንታታት ጣልያን ኣብ ልዕሊ ፊል ጆንስ ተገዳስነት ይሕዲረን ብምህላውን ኣብ ዝቕጽል ኣዋርሕ ካብ ኦልድ ትራፈርድ ክሰናበት ልዑል ትኽእሎ ኣለዎም። ኣሰልጣኒ ማንቸስተር ዩናይትድ ኦሊ ጉናር ሶልሻየር ኣቐዲሙ ንስሞሊንግን ሳንቸዝን ናብ ክለባት ጣልያን ምስዳዱ ዝፍለጥ እዮም። ሪያል ማድሪድ ካብ ኣርሰናል ብልቓሕ ንዝርከብ ንብረታ ዝኾነ ዳኒ ሰባዮስ ኣሰልጣኒ ዚነዲን ዚዳን ናይ ምሻጡ ቀጠልያ መብራህቲ እንተወሊዑ ካብታ ሰሜን ለንደናዊት ክለብ ዝዕግብ ዋጋ እንተረኺባትሉን ብቀዋምነት ክትሸጦ ከም እትኽእል ኣብ ማድሪድ ዝመደብራ ጋዜጣ ማርካ ኣብ ዓምድታታ ኣስፊሮም። ኣብ ማእኸል ሜዳ ምስ ግራኒት ዣካ ተጣሚሩ ብሉፅ ምንቅስቓስ ዘካየድ ዘሎ ሴባዮስ ሓደ ካብ ቀዳሞት ተመረፅቲ ሚካኤል ኣርቴታ ክኸውን በቂዑ እዮም። ናይዚ ኣብነት ድማ ኣብ ዝሓለፉ 10 ግጥማት ፕሪምየር ሊግ ምስ ቀዳሞት ተሰለፍቲ ናብ ሜዳ ክወርድ ክኢሉ እዮም። ሪያል ማድሪድ ካብ ኣርሰናል ንመግዝኢ ሰባዮስ ተባሂሉ 25 ሚልዮን እንተደኣ ቀሪብላ ነቲ 23 ዓመት ስፓኛዊ ከተፋንዎ ከም እትኽእል ማርካ ወሲኻ ገሊጻ። ኣቐዲማ ሪያል ማድሪድ ኣብ ቦሩሺያ ዶርትሙንድ ብልቓሕ ከይዱ ብሉፅ ምንቅስቓስ ንዘርኣየ ሞሮካዊ ኣሽራፍ ሓኪሚ ናብ ኢንተር ሚላን ምሻጣ ዝፍለጥ እዩ። ሕጂ ድማ ቴራ ሴባዮስ ክኸውን ከም ዝኽእል ምስ መስርሕ ቅርበት ዘለዎም ወገናት ይገልጹ። ዝሓለፈ ሰሙን ዳኒ ሴባዮስ ናይ ኢንስታግራም ገጻቱ መድፈዐኛ ምዃኑ ጠቒሱ ነይሩ እዩ። እዚ ድማ ሴባዮስ ኣብታ ሰሜን ለንደናዊት ክለብ ብቀዋምነት ክጸንሕ ከም ዝደሊ ዝአንፍት ምዃኑ ዝገልጽ ይኽብሉ ብዙሓት ተንተንቲ ስፖርት ይገልጹ። ክለባት ዌስትሃምን ኣርሰናልን ንኢራናዊ ኣጥቃዓይ ሩስያዊት ክለብ ዜኒት ሴንት ፔተርስበርግ ሳርዶር ኣዝሞን ንምፍራም ኣብ ትዕዳጋ ከም ዘለዋ ካብ ሩስያ ዝወፁ ዜናታት ሓቢሮም። ኣብዚ ዓመት ኣብ 45 ግጥማት 26 ሸቶታት ክመዝግብ ዝኽኣለ ኣዝሞን ኣቐዲሙ ናብ ወልብስ ክሰጋገር ኣብ ጫፍ በፂሑ እኳ እንተነበረ ይኹን እምበር ኣብ መወዳእታ ሰዓታት ኣብ ክለቡ ክጸንሕ ከም ዝመረፀ ዝዝከር እዩ። እዘን ክልተ ለንደናውያን ክለባት ድማ ነዚ ወዲ 25 ዓመት ኣጥቃዓይ ናብ እንግሊዝ ንምምፅኡ 22 ሚልዮን ሰሊዕን ምስ ክለቡ ዜኒት ይዋግያ ከም ዘለዋ እቲ ዜና ወሲኹ ገሊፆም። ናይ ፖላንዳዊ ኣጥቃዓያ ኦርካይዝ ሚሊሽ ኣብ ክራማት ክትከስሮ ከም እትኽእል ዝንገረላ ዘሎ ናፖሊን ንኢራናዊ ኣዝሞን ከም መተካእቱ ጌራ ሓፂያቱ ከም ዘላ ካብ ናፕልስ ዝወፁ ዘለዉ ዜናታት የመልክቶም። ሊቨርፑል ንሴኔጋላዊ ተኸላኻላይ ናፖሊ ካሊዱ ኮሊባሊ ንምፍራም ኣብ ዝግበር ዘሎ ቃልሲ መራሒት ከም ዘላ ተሓቢሮም። ወዲ 29 ዓመት ኮሊባሊ ዝመጽእ ወርሒ ሓሰብ ብወግዒ ኣብ ዝኽፈት መስኮት ምስጋር ተጻወቲ ካብ ስታዲየም ሳኦ ፓውሎ ክወፅእ ምዃኑ ክሕበር ጸኒሑ እዩ። ካብዚ ብተወሳኺ ፕሬዚደንት ክለብ ናፖሊ ዲ ሎረንተስ 100 ሚልዮን ፓውንድ ሒዛ ዝቐረበት ጋንታ ንኮሊባሊ ክትወስዶ ከም እትኽእል ሓቢሩ ምንባሩ ዝፍለጥ እዩ። ክለባት እንግሊዝ ድማ ኣብዚ ልዑል ክእለት ናይ ኩዕሶ ከም ዘለዎ ዝንገረሉ ኮሊባሊ ንምፍራም ኣብ ቃልሲ ካብ ዝኣትዋ ሓፂር ኣይገበራን። ወላ እኳ ቀዲመን ማንቸስተራውያን ክለባት ዩናይትድን ሲቲን ስመን ብተደጋጋሚ ምስ ተጻወታይ ተተሓሒዙ እንተነበረ ነቲ ብዲ ሎረንተስ ዝተሓተተ መጠነ ገንዘብ ከማል ኣብ ዘይምኻለን ግን እቲ መስርሕ ከምቲ ዝድለ ክስጉም ኣይከኣለን። ቲሞ በርነር ብቸልሲ ካብ ኢዶም ዝተመንጠሉ ሊቨርፑላውያን ድማ ዝኸፈሉ ከፊሎም ንኮሊባሊ ምስ ቫንዳይክ ብምጥማር እቲ ዝበለጸ መስመር ምክልኻል ናይ ዓለምና ካሃንፁ መደብ ሓንፂፆም ከም ዘለው ዝወፀ ዜና ወሲኹ ገሊፆም። ኮሊባሊ ኣብ ናፖሊ ዘጽንሖ ናይ 3 ዓመታት ውዕል ተረፍ ኣለዎም። ምስ ሊቨርፑል ቀርበት ዘለዎም ወገናት ድማ እታ ጋንታ ብሰንኪ ለበዳ ኮሮና ቫይረስ ኣጋጢሞን ዘሎ ፋይናንሳዊ ድስካለ 100 ሚልዮን ከፊላ ንኮሊባሊ ከተፈርሞ ዓቐብ ከም ዝኾነ ሓቢሮም ኣለዉ። ክለባት ባርሴሎናን ኣርሰናልን ንብራዚላዊ ኣጥቃዓይ ፓልሜራስ ጋብርኤል ቬሮን ንምፍራም ድሌታት የሪኣ ከም ዘለዋ ተሓቢሮም። ቬሮን ዛጊት ንክለቡ ፓልሜራስ 92 ደቂቕ ጥራይ ተፃዊቱ ዘሎም። ኣብዘን ተፃወተለን ደቂቕ ድማ 2 ሹታት ክመዝግብ ከሎ ሓንቲ ንሸቶ ዝኾነት ኩዕሶ ድማ ንደጋንጡ ኣቐቢሎም። ካብዚ ብተወሳኺ ኣብ ግጥም ዋንጫ ዓለም ትሕቲ 17 ዓመት ንሃገራዊት ጋንታ ብራዚል ወኪል ተሳተፈ ቬሮን ኣብቲ ውድድር 4 ሹታት ምዝጋብ ኮኸብ ተፃዋታይ ናይቲ ውድድር ዝብል ክብሪ ኣቲሩ እዮም። ብመሰረት ካብ ብራዚል ዝወፁ ዘለዉ ዜናታት ድማ ባርሴሎናን ኣርሰናል ነቲ መንስይ ኣጥቃዓይ ኣብ ሕቑፈን ንምታው ምስ ወኪል ተጻዋታይ ዝርርብ የካይድ ኣለዋ። ዝሓለፈ ወርሒ ጥሪ ተኸፊቱ ኣብ ዝነበረ መስኮት ምስጋር ተጻዋቲ ኤቨርተን ንቬሮን ናብ ጉዲሰን ፓርክ ንምምጻእ 12 ሚልዮን ሒዛ እኳ ንክለቡ ሕቶን ተቕረበትላ ክለቡ ፓልሜራስ ግን ነቲ ገንዘብ ውሒድ ንምባል ነፂጋቶ እያ። ፓልሜራስ ካብ ሽያጥ ቬሮን 30 ሚልዮን ፓውንድ ከም ትጽበዩ ዝሕበር።
ብራዚላዊ ሮናልዶ ንፔለን ሮናልዲኖ ተኸቲሉ ናይ ኩሉ ግዜ ብሉ ተጻዋታይ ብራዚል ዝብል ድምፂ ረኺብሎም እቲ ብመጽሔት 442 ዝተኣከበ ድምፂ ተዓዋቲ ዋንጫ ዓለም 2002 ሮናልዶ ሉዊስ ናዛሪ ዲ ሊማ ልዑል ድምፂ ብምርካብ እዩ ንጉስ ኩዕሶ እግሪ ዓለምናን ተዓዋቲ 3 ዋንጫ ዓለም ዝኾነ ፔለ ብምብላጽ እዩ ናይ ኩሉ ግዜ ብሉ ተጻዋታይ ብራዚል ዝብል ስም ረኺቡ ዘሎ ሮናልዶ ብብራዚላውያን ኣፍቀርቲ ስፖርት ዘይድገም ቁጥሪ 9 ዝብል ክብሪ ከም ዘለዎ ዝፍለጥ እዩ ፔለ ሪቫልዲኖ ሪቫልዶ ሮቤርቶ ካርሎስ ሶቅራጢስ ካፉ ሮማሪዮን ካካን ጋሩንቻን ድማ ካብ ካልኣይ ክሳብ 10 ዘሎ ደረጃታት ዝሓዙ ብራዚላውያን ከዋኽብቲ እዮም ምስ ብሉጻት 10 ከኣቱ ዘይከኣለ ሓደ ካብ ዝኸበሩ ተጻዋቲ ዓለምና ዝኾነ ኔይማር ጁኒየርስ ድማ መበል 11 ደረጃ ሒዙሎም ካብዚ ብተወሳኺ ፊሊፔ ኮቲኒዮን 0.8 ሚእታዊ ድምፂ ብምርካብ መበል 32 ደረጃ ክሕዝ ኪኢሎም ይኹን እምበር ክልተ ግዜ ዋንጫ ዓለም ከዓትር ዝኽኣለ ጓርንቻ 10 ደረጃ ብምሓዙ እቲ ዝተዋህበ ድምፂ ኣዘራራቢ ኮይኑሎም ዴንማርካዊ ኣካፋሊ ኢንተር ሚላን ክሪስቲያን ኤሪክሰን ድሕሪ ናይ 6 ኣዋርሕ ጸንሕቱ ኣብ ጁሴፔ ሜዛ ካብታ ጋንታ ክፋኖ ከም ዝኽእል መረብ ሓበሬታ ዴይሊ ሚረር ሓቢራ ኣብ ወርሒ ጥሪ ካብ ክለብ ቶተንሃም ናብ ኢንተር ሚላን ተሰጋገር ኤሪክሰን ብሉጽ ብቕዓቱ ክደግሞ ብዘይምኻልዩ ካብታ ኢጣልያዊት ክለብ ክፋኖ ከም ዝኽእል ዝጋዋሕ ዘሎ ኣሰልጣኒ እታ ጋንታ ኣንቶኒ ኮንተ ድማ ኤሪክሰን ቀዋም ቦታ ክውሕዝ እንተዳደልዩ ኣበርቲዑ ክሰርሕ ከም ዘሎ ሓቢርዎ እዩ ኢንተር ሚላን 55 ሚልዮን ሒዛ ንኤሪክሰን ክትወስድ ትመጽእ ጋንታ ንኤሪክሰን ክሸጠላ ድልቱ ምህላውን እቲ ዜና ወሲኹ ገሊጾም ፌደሬሽን ኩዕሶ እግሪ እንግሊዝ ማለት ኤፍኤ ናይ ዝመጽእ ዓመት መስርሕ ምስጋር ተጻዋቲ ካብ 27 ነሓሰ ክሳብ 5 መስከረም ዝርጋሕ ምዃኑ ኣፍሊጡሎም ብሰንኪ ምምዝባላት ግጥማት ፕሪምየር ሊግ መስኮት ምስጋር ተጻዋቲ እቲ ፕሪምየር ሊግ መዓስ ከም ዝኽፈት ኣይተነጸረን ጸኒሑ ይኹን እምበር ኤፍኤ ትማሊግ ኣብ ዘውፅኦ መግለጺ መስርሕ ምስጋር ተጻዋቲ ክለባት እንግሊዝ ካብ 27 ነሓሰ ተኸፊቱ ክሳብ 5 ጥቅምቲ ምዃኑ ሓቢሩሎም ካብዚ ብተወሳኺ ክለባት ፕሪምየር ሊግ እንግሊዝ ካብ ታሕተዋይ ሊግ ናይቲ ሃገር ተጻዋቲ ከፈርማ ካብ 5 ክሳብ 16 ጥቅምቲ ዕድል ክወሃበን እዩ ኣብዚ ንኽልተ ቅነ ዝኸይድ መጠነ ግዜ ድማ ክለባት ፕሪምየር ሊግ እንግሊዝ ንሓድሕድን ተጻዋቲ ክለዋወጣ ኣይፍቀ እዚ ብኤፍኤ ወፂ ዘሎ ሕጊ ብማሕበር ኩዕሶ እግሪ ዓለምና ማለት ፊፋ ተቐባልነት ረኺቡሎም ብሰንኪ ኮሮና ቫይረስ ምጅማር መስርሕ ምስጋር ድሕሪት ክሰሓብ ከም ዝኽእል ክሕበር ድሕሪ ምጽንሑ ሓደ መዓልቲ ካብቲ መደብ ወፂሉ ዝነበረ ክጅምር ድማ ኣብ ስምምዕ ተበፂሒሎም ካብ ዜናታት ግጥማት ፕሪምየር ሊግ የወፀና ዝመጽእ ዓመት ኣብ ዝካየዱ ግጥማት ፕሪምየር ሊግ ክለባት 5 ተቐየርቲ ክጥቀማ ምዃነን ተፈሊጡሎም 16 ክለባት እቲ ሊግ ነዚ ወፂ ዘሎ ሓሳብ ክድግፋን ከለዋ 4 ክለባት ግን ነቲ ናይ 5 ቅያር ዝብል ሕጊ ይቃወማ ከም ዘለዋ ይተሓቢሩ ናይ መወዳእታ ውሳኔ ድማ 24 ሓምለ ኣብ ዝካየድ ኣኼባ ክውሰን ምዃኑ ተፈሊጡሎም ተጻዋታይ ሃገራት ጋንታ እንግሊዝ ዝነበረ ተንታኒ ኩዕሶ እግሪ ጄሚ ሬድናፕ ኣካፋሊ ማንቸስተር ሲቲ ጆን ስቶንስ ናብ ኣርሰናል ተተዋዒዙ ኣብ ሓደጋ ኣትዩ ዘሎ ናይ ኩዕሶ እግሪ ሞዩ ከበራብር ከም ዘለዎ ተማሕጺኑ ኣብዚ ዓመት ስፖርት ጆን ስቶንስ ኣብ 11 ግጥማት ጋንታ ጥራዩ ናብ ሜዳ ክወርድ ኪኢሉ ግጥማት ፕሪምየር ሊግ ዳግማይ ካብ ዝጅመሩን ኣብ ሓንቲ ግጥም ጥራዩ ናይ ምስላፍ ዕድል ረኺቦም ሬድናፕ ኣብ መግለጺኡ ስቶንስ ጌና ወዲ 26 ዓመት እዩ ዘሎ እዚ ዕድመ ድማ ቫን ዳይክ ናብ ሊቨርፑል ተጸንበረሉ ዕድመ እዩ ኣርሰናል ናይ ማእከላት ተኸላኸልቲ የድልዩ ኣለዉ ኣርቴታ ድማ ንስቶንስ ጽቡቕ ጌሩ ዝፈልጦም ስቶንስ ናብ ኣርሰናል ምስ ጽንበር ድማ ንኽልቲኦም ብልጭ ኣለዎ ክብል ሬድናፕ ኣብ ጉዳይ ስቶንስ መብርሂ ይብሎም ኣቐዲሙ ኣሰልጣኒ ኣርሰናል ኣርቴታ ንስቶንስ ኣብ ወርሒ ጥሪ ብልቓሕ ከምጽኦ መስርሕ ጀሚሩ ከም ዝነበረ ዝዝከር እዩ باير مونيخ بليفربول نزدن زلو سبانياوي موتور ماكل تاغانتا تياغو الكانتارا مشت واغا لطيفاتلو لام حدش فتنن مقطام كاب مونيخ كوت زمرص الكانتارا بركت زبلا كلبات انجليز اب لعليو تغداسنت كحدرا كيلن اللوام حنتي كاباتن دما ليفربول يام ليفربول نزي تጻጣይ ናብ አንፊልድ ንምምጻ 20 ሚሊዮን ሰሊዓትሉ ላም ይኹን በር ክለቡ ባየር ሙኒክ ካብ ሽያጥ አልካንታራ ጎዶሎ 40 ሚሊዮን ከም ዘይተቀበል ሓቢራ ምህላ መስርሕ ሲጋር አልካንታራ ካብ ሙኒክ ናብ ሊቨርፑል ከይሰምረ ሰርፈሉ ምክንያት ከም ዘሎ ምስ መስርሕ ቀርበት ዘሎ ሞገናት ገሊጾም ተጻዋቲ ሪያል ማድሪድ ንስርሒት ሽልማት ፒቺኒ ንምዕዋት ኩሉ ዝካሎም ክገብሩ ምዃኖም ገሊጾም ሽልማት ፒቺኒ ንኮኸብ ኣመዝጋቢ ሸቶ ላሊጋ ዝውሃብ ሽልማት እዩ ተጻዋታይ ሪያል ማድሪድ ካሪም ቤንዜማ ድማ ካብ ሜሲ ብ3 ሸቶታት ድሒሩ 19 ሸቶታት ምዝጋብ ኣብ ካልኣይ ደረጃ ተሰሪዑሎም ኣብዘን ተሪፈን ዘለዋ ክልተ ግጥማት ቤንዜማ ንሜሲ በሊጹ ሽልማት ፒቺኒ ናብ በርናቡ ከምጽኣሎም ኩሎም ተጻዋቲ ሪያል ማድሪድ ክሰርሕሉ ምዃኖም ሓቢሮም ኣለዉ ንኮኸብ ኣመዝጋቢ ሸቶ ላሊጋ ዝመርሕ ዘሎ ሜሲ ኣብ ዝሓለፉ 3 ግጥማት ሸቶ
ከመዝግብ ኣይከኣለን ቤንዜማ ድማ ህልው ቅመንኡ ብምግንዛብ ዝሓሸ ዕድል ከም ዘሎ ተንተንቲ ስፖርት ይሕብሩ ክሪስቲያኖ ሮናልዶ ናይ መወዳእታ ንስልማት ፒቺኒ ዝዓወት ተጻዋታይ ሪያል ማድሪድ እዩ ንብሉጽ ሓላዊ ውልዳት ዝወሃብ ሽልማት ዛሞራ ድማ ሓላዊ ውልዳት ሪያል ማድሪድ ኮርትዋ ምዕዋቱ ኣረጋጊጹሎም خبركم تخطاتلتي يوتيوب شانل سينما سمرم نمسكالكم እናመስገና ንሎም መዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ንረኸብ ንኹልና በብዘለናዮ ሰላም እንተዕናን